በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ። ክቡራን ሊቃውንተ ቤተ ክርስቲያን፣ አዕይንተ እግዚአብሔር ካህናት፣ አኀው ዲያቆናት፣ ክርስቶስ ብጥምቀቱ ዘንጽሐኩም ብደሙ ዝገዘአኩም በክርስቶስ ክርስቲያን በወልድ ውሉድ ዝተባሃልኩም ውሉድ እግዚአብሔር አቦታት ምእመናን፣ እነታት ምእመናት፣ መናእሰይ ሕፃናት ኣብ ርሑቕን ቀረባን ኣብ ገጠርን ከተማን ኣብ ውሽጢ ዓድን ኣብ ወፃኢ ዓድን እትርከቡ ኩለኹም ናፍታ ካብ ባርነት ናብ ናጽነት ካብ ናይ ዕዳ ደብዳቤና ተደምሲሱ ሓራ ዝወፃናላ ዝተመረጸት ዝተቀደሰት ጎይታና መድኃኒና ኢየሱስ ክርስቶስ ናብ ማይ ዮርዳኖስ ናብ ዮሐንስ ከይዱ ናይ አዳምን ሔዋንን ናይ ዕዳ ደብዳቤ ደምሲሱ ካብ ሕዚ ጀሚሩ ሓራ ኢኹም ዝብል ኣዋጅ ዝሰማዕናላ ናይ ጎይታና በዓል ጥምቀት ንዘብጽሐና ሰላሙን ፍቅሩን ብዝሃበና በኢየሱስ ክርስቶስ ፍጹም ሰላም ከመይ ኣለኻትኩም? ንቀዳማዊነቱ መጀመርያ ንዘላለማዊነቱ መጨረስያ ንርህራሂኡ ንፍቅሩ ንምሕረቱ መጠን ንትዕግስቱ ንደግነቱ ንሕያዋይነቱ ዓቐን ዘይብሉ ብሓድነቱ ካልኣይ ብሰለስትነቱ ረብዓይ ዘይርከበሉ ሓደ እንትኸውን ሰለስተ ሰለስተ እንትኸውን ሓደ ኢልና ነኣምኖን እነምልኾን ካብ ሰለስተ ኣካላት ሓደ ኣካል ኣካላዊ ቃል እግዚአብሔር ወልድ ካብ ሰማይ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ብናይ ወዲ ሰብ ስርዓት በብንእሽተይ ዓብዩ 30 ዓመት ምስ ኣኸሎ ብኢድ ዮሐንስ ብማይ ዮርዳኖስ ተጠሚቑ ናይ ባርነትና ዕዳ ደብዳቤ ኣጥፊኡ ሓራን ዘውፅአና ጎይታና ኣምላኽና መድኃኒና ኢየሱስ ክርስቶስ ክብርን ምስጋናን ውዳሴን ኣምልኾትን ነትልዑልን ገናናን ስሙ ይኹን። ሕዚ ንበዓል 2018 ዓመተ ምህረት በዓል ጥምቀት ብሰላም እንኳ ኣብጽሐና ኣብጽሐኩም ዝብል ናይ መጀመርያ ሰናይ መንፈሳዊ መልእኽትና ንሕልፍ እሞ ኣብዚ ዕለት እዙይ ክንመሃሃረሉ ክንሰምዖ ክንእውጆ ክነዳምጾ ዝግበአና ናይ እግዚአብሔር ጸጋ ናይ እግዚአብሔር ክብሪ ናይ እግዚአብሔር ሃፍቲ ዝወረስናሉ ሰማያዊ ዘለዓለማዊ ትውፊትና እሞ ካብቲ መሰረተ ኃጢአት ካብ መሰረተ መርገም ተሓጺብና ናፃ እንወፀሉ ቅዱስ ጥምቀት ናይ ጎይታና በዓል እንትነኽብር ንሕና ናይ ጎይታና ጥምቀት እንዝክረሉ እሱ ስርዓት ዝሰርዐሉ ማሂፀን ዮርዳኖስ ዝበረህሉ ማያት ዝተቀደሱሉ ንሕና ድማ ከም ጎይታና ከም ኢየሱስ ክርስቶስ ብማይ ተጠሚቕና ብማየ ገቦ ተጠሚቕና ብማየ ዮርዳኖስ ዝተጀመረ ስርዓት ብማየ ገቦ ተፈጺሙ ማየ ገቦ ተጠሚቕና ሃብተ ወልድነት ስመ ክርስትና ሃብተ ወልድና ረኺብና ውሉድ እግዚአብሔር ዝተባሃልናሉ ጥምቀት ዝተሰጋገርናሉ እሱ ከዓ ስርዓት ዝጀመረሉ እዩ እሞ ጎይታ ንምንታይ ተጠመቐ ንሕና ንምንታይ ተጠመቕ ዝብል ክንርኢና። ስለዚ እቲ ናይ መጀመርያ ናይ ጎይታና ናይ ኣምላኽና ስርዓት ክጅምር እንተሎ ኣብ ማቴዎስ ወንጌል ምዕራፍ 3 ካብ ቁፅሪ 13 ጀሚርና ክንርኢ ከምዚ ይብለና አሚሃ መጻ እግዚ ኢየሱስ እምገሊላ ውስተ ዮርዳኖስ ከመ ይጠመቅ እምኀበ ዮሐንስ ጎይታ ኢየሱስ ክርስቶስ ካብ ገሊላ ካብታ ወንጌል ዝሰብከላ ዘምህረላ ዝነበረ ናብ ባሕሪ ዮርዳኖስ ብኢድ ዮሐንስ ክጥመቕ መጸ። ብዙሓት ሩባታት ኣለዉ፣ ካብ ሩባታት ብዙሓት ቀላያት ኣለዉ፣ ካብ ቀላያት ብዙሓት ሃይቅታት ኣለዉ። ካብ ሃይቅታት ኩሉ ዮርዳኖስ ዝተመረጸሉ ምኽንያት ንምንታይ እዩ እንተኢልና ትንቢቱ ምሳሌኡ ንክፍጸም ጎይታ ኢየሱስ ክርስቶስ ናብ ዮርዳኖስ መጸ፣ ብኢድ ዮሐንስ ብማይ ዮርዳኖስ እውን ተጠመቐ። ከምቲ ዓንቶ ብመእተዊና ዝበልናዮ ካብ ናይ ወዲ ሰብ ስነ ስርዓት ስጋ ወዲ ሰብ ተዋሂዱ ስጋ ኣዳም ለቢሱ ኣዳም ብብልዒ ምኽንያት
ዘውሰዳ ጸጋ እግዚአብሔር ሀብተ ውሉድነት ንክምልሰሉ አዳም ካብ ግዛት እግዚአብሔር ካብ አምልኮት እግዚአብሔር ወፂኡ ካብ ሕቁፍ እግዚአብሔር ተፈልዩ ርሒቁ ኣብ ዲያብሎስ ጸላይ ወዲቁ ኣብ መንጸፈ ደይን ወዲቁ ብእግረ አጋንንቱ ተጠቅጢቁ ባርያ ዲያብሎስ ተባሂሉ ሔዋን ገረድ ዲያብሎስ ተባሂላ ናይ ባርነት ስመ መዝጊቦም ስሞም ካብ ባርነት እግዚአብሔር ካብ ግዛት እግዚአብሔር ወፂኡ ተገዛእት ዲያብሎስ ምዃኖም አረጋጊጾም ፈቃደኛታት ኢና ገዚእኻና ካብድና አብድካ ወዲቕና ኢና ዝብል ናይ ባርነት ፊርማ ፈሪሞም ስለ ዝነበሩ ጸላኢና ዲያብሎስ እቲ ትማሊ ገነት ዝኣክል ቦታ እግዚአብሔር ዝኣክል ጎይታ ዘሰኣነና ጸላኢና ናይ አዳምን ናይ ዲያብሎስን ናይ ባርነት ናይ ዕዳ ደብዳቤ መዝጊቡ ሓዲኡ ኣብ ሲኦል ሓዲኡ ኣብ ዮርዳኖስ ብእምነ ሩካም ጽሒፉ ኣቐሚጥዎ ነይሩ እሞ እቲ ናይ መጀመርታ ናይ መጨረስታ ናይ ዕዳ ደብዳቤና ብዕለት ዓርቢ እታ ኣብ ሲኦል ዝነበረ ክድምሰስ እንተሎ ስለ ዝኾነ እቲ ናይ መጀመርያ ሰነድ ናይ መጀመርያ ናይ ዕዳ ደብዳቤ ኣብ ዮርዳኖስ ዝነበረ ከጥፍኦ ጎይታና ኣምላክና ክርስቶስ ፍቃዱ ኮይኑ ስለዚ ካብቶም ቀላያት ሁሉ ዝተመረጸሉ ሓደ ኣብ ዮርዳኖስ ዲያብሎስ ዘቐመጦ ናይ አዳምን ሔዋንን ናይ ባርነት መጽሓፍ ስለ ዝነበረ እዩ እሱ እውን ጎይታ ዮርዳኖስ ጎይታና ኣምላክና መድኃኒና ኢየሱስ ክርስቶስ ኣብ ማይ ዮርዳኖስ ኣትዩ ክጥመቕ እንተሎ ከም ሰብነቱ ረጊጹ ከም ኣምላክነቱ ኣቕሊጡ ኣጥፊኢልና እንሆ ለማዓንቲ ናይ ዕዳ መዝገብ ዝተደምሰሰሉ ናይ ዕዳ መዝገብ ዝተቐደደሉ ናይ ክብሪ በዓልና እዩ ንብለውን ካብዚ ተበጊስና ኢና ጎይታ ኢየሱስ ክርስቶስ ካብ ገሊላ ናብ ዮርዳኖስ ብኢድ ዮሐንስ ክጥመቕ መጸ ኢሉ ወንጌላዊ ሐዋርያ ቅዱስ ማቴዎስ ዝጽሓፈሉ እዩ ናብ ዮርዳኖስ ዝመጸሉ ምኽንያት ድማ ብኸምዚ ትንተ ትንቢቱ ከመይ እዩ እንተኢልና ኣቐዲሙ ልበ ኣምላክ ነቢይ እግዚአብሔር ዳዊት ኣብ መዝሙር 114 ካብ ቁጽሪ 2 ጀሚሩ ምንተ ኮንኪ ባሕሪ ዘጎየኪ ወአንተኒ ዮርዳኖስ ዘገባእከ ድህሬከ አንተ ባሕሪ እንታይ ኮንኪ ክጎይኺ እንታይ ኮንኪ ካዲምኪ እንታይ ኮንኪ ክተጨኒቅኪ ካብ ዓቕምኺ ንላዕሊ ዝኾነ እንታይ ሸኽሚ መጺእኪ እዩ ንስኻ ዮርዳኖስስ ንምንታይ ኻ ንድሕሪት ትምለስ እንታይ ኻ ኮንካ እንታይ ገጢምካ ኢሉ ነቢይ ቀዲሙ ትንቢት ተናጊሩ ነይሩ እዚ ትንቢት እዚ ድማ ብግዚኡ ከም ዝፍጸም ዘናገሮ ናይ ነቢያት ልሳን ናይ ነቢያት እስትንፋስ ዝኾነ ናይ ጎይታና ናይ ኢየሱስ ክርስቶስ ናይ ባሕሪ ህይወቱ ዝኾነ እግዚአብሔር መንፈስ ቅዱስ እዩ እግዚአብሔር መንፈስ ቅዱስ እቲ ብድሕር ግዜ ዝመጽእን ቅድሚ ግዜ ዝሓለፈን ነቶም ነቢያት ይገልጸሎም ስለ ዝነበረ ካብቶም ዝገለጸሎም ነቢያት ሓደ ልበ ኣምላክ ዳዊት እዚ ምስጢር እዚ ተገሊጹሉ ንስኺ ባሕሪ እንታይ ኮንኪ ክትጎይ ንስኻ ዮርዳኖስስ ንምንታይ ኻ ንድሕሪት ትምለስ ብዝብል ትንቢት ተናጊርዎ ነይሩ ኣብ ነቢያት ሓዲሩ ዘናገሮ ትንቢት ዘቕጾሮ ሱባኤ ዝሃቦ ተስፋ ክፍጽም ሰብ ዝኾነ ወድኣ ወዲ ማርያም ኢየሱስ ክርስቶስ ድማ ብዘናገሮ ቃል መሰረት ዘይገብሮ ዘይናገር ዝተናገሮ ዘየተርፍ ኣምላክ ስለ ዝኾነ እቲ ኣብ ነቢያት ሓዲሩ ዘናገሮ ትንቢት ክፍጽሞ ብሰዓቱን ብግዚኡን ኣቦቱን ክፍጽሞ ግድን ስለ ዝኾነ እንሆ ናፍታ ትንቢት ዘናገረላ ብነቢያት ሓዲሩ መልእኽትን ድምፂ ዘስምዐላ ናብ ዮርዳኖስ ወረደ ብምሳሌኡ ከዓ ክንርኢ እንተለና ኣብ ነቢይ ሕዝቅኤል ሓዲሩ እነዝሃክሙ በማይ ቅዱስ ከመ ትንጽሑ እምርኩስክሙ ካብ ሓጢኣትኩምን ካብ ርኩሰትኩምን ክትነጽሑ ክትቅደሱ ምእንታን ብቅዱስ ማይ ክረጭወኩም እየ ክነጽገኩም እየ ዝብል ኣብ ትንቢተ ሕዝቅኤል ምዕራፍ 38 ቁጽሪ 5 ኣናጊሩልና ነይሩ እዚ ክፍጸም እቲ ማይ ክቅደስ ስለ ዘለዎ ብቅዱስ ማይ ክንቅደስ ማያት ንምቅዳስ ናብ ዮርዳኖስ ወሪዱ እንሆ እቲ ማይ ባሪኽዎ እቲ ካሊእ ምሳሌ ኣብ ዮርዳኖስ ኢዮብ ናይ 7 ዓመት ደውየት ተኣናጊዱ ናይ 7 ዓመት መከራ ተቐቢሉ ፈተናታቱ ኩሉ ሓሊፉ ስመ ኣምላኩ እናጸውዐ ፈጣሪኡ እናመስገነ ካብ ዕለታት ሓደ መዓልቲ እኳ ንኣምላኩ ንእግዚአብሔር እንተየማረረ ብጸጋ ተቐቢሉ ናይ ትዕግስቲ ኣብነት ናይ ትዕግስቲ ኣቦ ኮይኑ ተዓጊሱ ስለ ዝጸንሐ እታ መከሩ ዘብቅዕትላ መዓልቲ ኣብ ዮርዳኖስ ክልተሓፀብ ተባሂሉ ኣብ ዮርዳኖስ ወሪዱ ተሓፂቡ ኢዮብ ናይ 7 ዓመት ደዊኡ ኣወጊዱ ነይሩ
نئمان زبهال حدا بلمس استوقعون بنبي إلسا تمخيرو أبي وردانوس كيد كات حاسو تباهيرو أمو بعدي أب سوريا بزحات عبيت رواتات اللوني كابي وردانوس ولس كبلتلو إيتي ناي نبي قال انت زي سمع خايو فو سيتركبن نبي زنبلك زما خرك كاد أسمع تباهيرو بناي نبي إلسا مريحنة مخرن أبي وردانوس تحاسبو لمسو أبغيدو كاب لمسو نسيف نيرو أمو أفتا ناي وردانوس مهزن مسالي زكونت بيتا كريستيان انت تحاسبكم كاب دويكم كاب دوي حاتيات كتنصحيكم كاب لمس حاتيات كتنصحيكم ناي حاتيات لمسكم ناي نفس لمسكم كراغفيو ناي سغا دويكم كوغديو انت بالغويتانا كريستوس أفتو مقدمو تاريخو تأمراتو زغلصلهم حيلو زرأيهم سبات استحاصوا لا يوردانوس مسالي غير وازصن يوردانوس وريدو تطميقو ስለዚህ ብዝእዋን እዚ ቅዱስ ዮሐንስ ጎይታ ኢየሱስ ክርስቶስ መሲሁ በለጥ ንቀን ንክብል እንተሎ እቲ ትንቢቱን ምሳሌኡን ከምዚ እንድሕር ርኢና ዮሐንስ ንጎይታ ኢየሱስ ክርስቶስ ዝመለሰሉ ከምዚ ነይሩ ኦ እግዚኦ ኣነ እፈቅድ ማቤከ እጠመቅ አንተኑ ትመጽእ ሃቤ ጎይታ ባርያና ጎይቱ ኸይዱ ይጥመቕ ቢድ ጎይቱ ይጥመቕ እምበር ጎይታ ዶ ናብ ባርዩ ይመጽእ ቢዱ ባርዩን ይጥመቕ እዚ ስርዓት መፍላስ ደይኮነን أنا بيد كاك تمق بيد كاك بارخ بيد كاك قدس نات كبركة كحدرني دليم برنس خادونا بايت مسيلو قدس يوحنس نقويتا يسوع كريستوس قبلن تولو قويتانا يوحنس ذهبوا ملختي كمزي بالقدف حدا جزي خمزي قرنا خنصرح يقبلنا يو أنا نسخان خوينا نفصمو حق صدقنا علو أزيد ما نعينا عن حقوس يو عالم كله بزينا تنقاقر اللو خنبريو نسخا كبرخا لعلناخا أملاكو قويتو فتاريو أطميقو ناتبحال خنقرل كان تنبر أنا دما بإيد باريو تطميقو نباريو كيدو تبحيلة تحت الناي دقنتي حيوانتي تعقستي فقري ناتنقرل لي خنبريو بلو كمزيلون يوحنس نقويتو تغزيو بقال قويتو تعزيزو نبي وردانوس إدني تتحيزو مريدهم قويتانا أملاخنا مدحانينا يسوس كريستوس أبو تتميقو ناي بارنتنا دبدابة ناي عدانا مزقب أطفئو إنه أنا نسوغمن كبارنة ديابلوس ناو قزاءة تكزيابير ناو ولدنة تكزيابير زيت سقاقرنا له علتيو لما عنتي بارنتنا زيت أفئلو ناي بارنة مزقبنا زيت دمسسلو علتيو كابزين دحار قويتا يسوس كريستوس بيد يوحنس بما يوردانوس تطميقو كافت بحر مسوسعون انه سمايات تخفتو ووصيو اماي نهو ترهو لوتو سماي ورد منفس قدوس ونبرد بيهو بأمثال ركب قويتا يسوس كريستوس كافت ماي تطميقو مسوس سمايات تخفتو مالت بسماي مخفات معصاو حالي ويكونن سماي برر لو مالته يكونن زي ترأي زي تسمع حدش مستير ترأي تسمع زي تجلس كبري تجلس منفس قدس برقبة أمثال مسيئو قبل علقو يتعمل حنينا يسوع كريستوس أبوس تقمت ونهو مسعى قال أم سماي زي يبلو زنتو أتو ودي إذا أفكر زي كاو سمركو منفس قدس برقبة أمثال مسيئو يتعرسون تقمت لما نايبهير يبوك زي عبير لما كم زيلو مسكرلو سبات اسكابت وانسو وديوس يفيو لوس لزنبرو كاف سماع زمصه زي مسلوم سلازنبره እቲ ቅድስት ድንግል ማርያም ዘወለደቶ وديوس يفيو سغا እዩ سغاوي ታራሰቢ ወድ ሰብአይ ሰበይት ዘወለድዎ እዩ ዝብል አተሐሳስባ ነይሩዎም ቅድስት ድንግል ማርያም በድንግልና ጸኒሳ በድንግልና ከም ዘወለደቶ አይፈልጡ ነይሮም እሞ ሰማያዊ አቡ እግዚአብሔር አብ ከም ዝኾነ ቅድመ ዓለም ካብ አብ እንበላዶ ከም ዝተወለደ ድሕሪ ዓለም ድማ ካብ ቅድስት ድንግል ማርያም በድንግልና ተጸኒሱ በዘይ አቦ በድንግልና ከም ዝተወለደ ንምርግጋጽ እንሆ አብ ሰማያዊ አቡ ነባህሪ አቡ በዘይ አዶ ዘወለደ አቡ ከም ዚሉ መስከረም እዚ ዝፈትዎ ዝወልዶ ነተዋህዶ ንመስዋዕትነት ዝመረጽክዎ ፍትው ወደይ ሓደ ወደይ بقدمي بدحري زي ولو أسو إيو زبل كاف سماي قال مسأ أتي ودي وصف زبهال زنبرة
ካብ ስላሴ ሓደ ኣካል ምዃኑ ካብ ሰለስተ ኣካል ሓደ ኣካል ምዃኑ ወዲ እግዚአብሔር አብ ምዃኑ እግዚአብሔር አብ ናይ ባሕሪ አቡኡ ከም ዝኾነ እግዚአብሔር መንፈስ ቅዱስ ናይ ባሕሪ ሂቦቱ ከም ዝኾነ ካብ ስላሴ ካብ ሰለስተ ኣካል ሓደ ኣካል ከም ዝኾነ ኣብ ዮርዳኖስ ለማዓንቲ ኣመስከረ ሰለስተ ዓበይቲ ነገራት ተሰሪሖም ናይ ጎይታ ትሕትና ናይ ዮሐንስ ልዕልና ናትና ናይ ዕዳ ደብዳቤ ምጥፋእ ናይ ጎይታ ኢየሱስ ክርስቶስ ካብ ስላሴ ሓደ ኣካል ምዃኑ ናይ ባሕሪ ኣምላክ ምዃኑ ዓበይቲ ምስጢራት ኣብ ዮርዳኖስ ተፈጸሙ ኣነ ንስኹምን ክንጥመቐሉ ክንድሕነሉ ንኽእል ስርዓተ ጥምቀት ምዃኑ ተመስረተ እዚ ስርዓተ ጥምቀት ኣብ ዮርዳኖስ ጎይታ ኢየሱስ ክርስቶስ ክጥመቕ እንተሎ ሓጢኣቱ ነይርዎ ክስረየሉ ክብሪ ጎዲልዎ ክብሪ ክውሰኸሉ ቅድስና ውሒድዎ ክቅደሰሉ ኣይኮነን ኣነ ንስኹምን ከምዚ ኢልና እንተተጠሚቕና ውሉድ እግዚአብሔር ክንኾነሉ እንኽእል ክብሪ ካብ እግዚአብሔር ክንውለደሉ እንኽእል ጥበብ ሃፍቲ ሰማያዊ ልደትና ረቂቕ ልደትና ብጥምቀት ከም ዝኾነ ክነግረና እንተሎ እዩ ስለዚ 3 ዓመትን 3 ወርሕን ድሕር ጥምቀት ወንጌል ዘይረስተሚሩ ብዕለት ዓርቢ ኣብ ቀራንዮ ኣብ ልዕሊ መስቀል ተሰቒሉ ብዝሃበና ማየገቦ ተጠሚቕና ኢና ውሉድ እግዚአብሔር ንኸውን ተሲኡ ሞይቱ ተሲኡ ንሐዋርያት ዝሃቦም ዓብይ መምርሒ ድማ ኣብ ማርቆስ ወንጌል ምዕራፍ 16 ቁጥሪ 16 ከም እንረኽቦ زآمن وزتتم كيدهان آمن وزيتتم كيدين زآمنان زتتأمغن كدحنيو زي آمنا زيتتأمغ كفردويو أزياء ندحريت نقدميتني يا مان نسقام زيتبل نايتي نايكرستنا مفصل تازغونت عباي أواج معصو نتبيع زآمنا نستتأمغن يزدحن زآمنا نستتأمغن من قست أملاك زورس زآمنا نستتأمغن ولود እግዚአብሔር ዝኸውን زآمنا زتتأمغن حيل እግዚአብሔር ዝረክብ زآمنا نستتأمغن ናይ ገመድ ናይ ገሃነም መሳልል ክሰጋገር ዝኽእል زآمنا ዝተጠመቐን ካብ ባሕር ገሃነም ከመልጥ ዝኽእል زآمنا ዝተጠመቐን ኣብ መንግስተ ሰማያት ዝነብር زآمنا ዝተጠመቐን ናይ ዘላለም ህይወት ዝወርስ زآمنا ዘይተጠመቐ ተስፋ የብሉን زآمنا ዘይተጠመቐ ድሕነት የብሉን زآمنا ዘይተጠመቐ ውሉድ እግዚአብሔር ዘይኮነ ርስት እግዚአብሔር ክወርስ ኣይኽእልን ኣብዚኣ ዝፅበያ ተስፋ የብሉን ኩሉ آمينو تطميقون مقبارن تحليوه انكوان زي آمن زي تطمق مقدفوه زي آمن زي تطمق ولد اغزيابير ولد ماريام زي بلو ما يترف آمينو تطميقون مقبار زقود لون تخويلو منغست زيابر كورس أي خيلين سلازي كل سر آمينو تطميقنيو منغست أملاك كورس زقود زي آيا زي أنا مسرع زي سرعة زي أنا مسرع أيو قويتانا يسوع كريستوس نيوردانوس ورده نبي يوردانوس ورده تطمق نعين أخومن سرعة وسيلة نكبرنا. هؤلاء قدس باولوس نقول اسمي منانا بزس حفو ملوك معرف كلته أو قصري 14 هنري كلناون ودم ساسا لنا بسرعته إدونا ودم ساسا لنا مسعى فإدانا بسرعته إدونا بسرعته زي آمنا زي تتمقن كدحني بزبل تزعزو زي آمنا زي تتمقن كفر ردوي بزبل قالوا كاب صلاينا كاب ديابلوس فرينا يقول امدونا مالك كاب صلاينا كاب مقنيانا كاب تصارارينا كافتا تمالي رخيبنا يا زنبرنا ولودنت እግዚአብሔር ዝፈለየና ንአዳም ዕርቃሉ ጥርሑ ካብ ዘውፅኦ ካብ ዲያብሎስ ካብቲ ስርዓቱ እሱ ናይ ዕዳ ደብዳቤና ብምጥፋእ ብስርዓቱ ፈሊና እዩ ብስርዓት ተፈሊና ኢና ናይ ዕዳ ደብዳቤና ትፈሊና ደምሲስና بسرعته بتزازو زآمن استتمقن كدحنيو زآمن زي تتمقن كفردو يولي بمئواج كاب إيد سلاينا ديابلوس فلينا تفلينا كاب زي آمنو وقناتون تفلينا كريستوس ودك زي هذه يلوم كاب زي آمنو كريستوس وردت يلوم كاب زي آمنو كريستوس مدحانيت عالمي يلوم كاب زي آمنو بموتو جزئنا يلوم كاب زي آمنو نا يوردان استتمقن تقبلهم بما يجوا كابزي تتأمغو تفعلينا بسرعته بتزازو تفعلينا حزم حواس يلن حدا مخوان يلن جزانا للنبيني بوتانا استفلي استقمتيو بزا هايمانو تزياز قنعنا بزا مقبار زيا قنعنا بزا تزاز وانجيل زيا قتلنا كدنا بزي أنت تملاليسنا جزانا منقست أملاح منقست سماعاتيا سلازي زيا بمزي آمنو صفات على أصل زين الراقل
إذا قال زيا مزي يقبلوا سبعات جزانا ننبينو سلزخنا سبتلهم ده حد حد زين تايبلو يمسلكم أول على السماء يراخذ النايب هاي مالتي سب أول على السماء يراخذنا كبر انتلا كلنا أكذب سلز مسلوي سب أبينا السماء أبينا يبوتا عند حراب زي تألم زكحد خوينا أول على السماء عين الراخذ نجار جنت أيو في الداخل حيسكا كتغدي خوك في الردك أيو مالتي كابك زي عبير ذو هذا كفر دالله سريك كايخا عميس كايخا حاسيو كايخا كحيد كايخا بحاسوت مسكير كايخا نجزي عبير يملك هايون حقون تزازون يتقتل كان عركخا تسأليخا عبير عركخا نايموت دقس دكس كايخا مغفر ردك أيو سلز طلو ميل على سما يراخذنا እግዚአብሔር ክፈርደለ እዩ ይዝብሎ ዘሎ እግዚአብሔር ክፈርደለ እዩ ፍርድ እግዚአብሔር ስለዚ ጽበ ለዓላይ ሰማይ ያራኽበና እዩ ትብሓቂ ዘሎ ሓሲብኩም ዝብል ተኮይኑ ንመን ከም ዝፍረድ ኣብኡ ክርከብ እዩ ስለዚ ለዓላይ ሰማይ ያራኽበና ማለት ግን ዓብይ መልእኽቲ ኣሎ ትራኸብ ዲኻ ይትራኸብን ካልእ ጉዳይ ኮይኑ ተናሰብ ብፍርዲ ፍርድኻ ሒዝካ ትኸይድ ኢኻ እምበራኡ ትኸይድካ መጋባእያ ተኻፊቱ ትዘራረበሉ ጉዳይ የለን እዚኣ ስለዝኾነት እቲ ዝኣመነን ዝተጠመቐን ለዓላይ ሰማይ ያራኽበና ኣብኡ ክንራኸብ ኢና መንግስቲ ኣቦና ብምግባር በሃይማኖት ብሓደ ኮይና ከይድና ዘይኣመነ ዘይተጠመቐ ግን ለዓላይ ሰማይ ኣይንራኸብን ቦታና ንንበይኒ ኩሉ ሰብ ክፈልጦ ክመሃረሉ ክሓስበሉ ብዙውን ፀኒዑ ክኸደሉ ስለ ዝግባእ እዛ በዓል እዚኣ ክንገልፃ ስለ ዘለና ኢና እዚ በዓል እዚ ብናይ ግሪክ ቋንቋ ክንጥቀም ተለና ኤጲፋንያ ይበሃል ኤጲፋንያ ማለት ዘይተረአየ ተራእዩ ዘይድህሰስ ተዳህሲሱ ኣምላክ ሰብ ኮይኑ ስጋ ኮይኑ ሰብ ኣምላክ ኮይኑ ላዕላዋይ ታሕታዋይ ኮይኑ ልዑል ኣምላክ ትሑት ስጋ ተዋሂዱ ትሑት ሰብ ተባሂሉ ትሑት ዝነበረ ስጋ ልዑል መለኮት ተዋሂድዎ ልዑል ኣምላክ ተባሂሉ ረቂቕ መለኮት ብስጋ ገዚፉ ገዚፍ ስጋ ብመለኮት ረቂቕ መለኮት ተዋሂዱ ናይ መለኮት ገንዘብ ገይሩ እቲ ውሱን ዝበሃል ስጋ ብሓደ ብሓፂር ቁመት ብፀቢብ ደረጃ ዝተወሰነ ሰለስተ እመትን ስድርን ዝኾነ ስጋ ናይ ዓለም ኩሉ ምሉእ ኮይኑ ኣሃዚ ዓለም ኣብ ማእኸል ኢዱ ጨቢጡ ሒዙ ተባሂሉ ይንገረሉ እቲ ምሉእ ዝኾነ መለኮት ድማ ብስጋ ተወሲኑ ብሓፂር ቁመት ብፀቢብ ደረጃ ኣብ ማህፀን ማርያም ሓዲሩ ኣብ ማይ ዮርዳኖስ ብኢድ ዮሃንስ እንትጥመቕ ሰለስተ እመትን ስድርን ኮይኑ ርኢናዮ ነገር ግን ሰለስተ እመትን ስድርን ጥራሕ ኮይኑ ወዲ ዮሴፍ ንከይበሃል መንፈስ ቅዱስ ብርግባ ኣምሳል መፅኡ ኣብ ደመና ኮይኑ ብቃል እንትምስክረሉ ካብ ስላሴ ካብ ሰለስተ ኣካል ሓደ ኣካል ኮይኑ ምስ ስላሴ ሳልሳይ ኣካል ምዃኑ ኣረጋጊፅና ኢልና ንእውጀሉ ዓብይ ትርጉም ዓብይ ምስጢር ዘለዎ እዩ እዚ ኩሉ ውሉድ ቤተ ክርስቲያን መሰረት ሃይማኖት ስለ ዝኾነ ካብ ሓሙሽተ ዕምዲ ሃይማኖት ዕምዲ ምስጢር እንብሎም ዓበይቲ ቁልፍታት ቋንቋ ቤተ ክርስቲያንና ወይ ድማ ዶግማ ካብ እንብሎም ዓበይቲ ዶግማታትና ሓደ እዩ ስርዓተ ጥምቀት እዩ ጥምቀት ሓደ ግዜ ኢና ንጥመቆ ኣይድገምን ኣይስለስን ኣይክለስን ጥምቀት ሓንቲ እያ ሰብ ሓጢኣት እኳ እንተወዲቑ ብንስሓ ተሃዲሱ ክብሩ ይምለሰሉ እምበር ካልኣይ ይጥመቕን ካልኣይ ጥምቀት የለን ኣብ ዝተፈላለየ ሃይማኖት ኣትዩ እንተፀንሐውን ታ ጥምቀት ስለ ዘይትሰዓር ዘይትክለስ ሓንቲ ግዜ ካብ ክርስቶስ ተወሊዱ ስለ ዝኾነ ምክንያቱ ብስጋ እንተሪእናዮ ሰብ ካብ ኣቦን ኣዲኡን ተወሊዱ ወዲ ገለ ተባሂሉ ወዲ ካሊእ ክኸውን ኣይኽእልን ምናልባት ዘመንና ሕማቕ ስለ ዝኾነ ኣብ ዘመንና ዘይረአ ስለ ዝኾነ ስልጣን እውን ታ ሓንቲ ውሱንቲ ስልጣን ናይ ደቂ ኣንስትዮ እውን ስለ ዝኾነት ታናታተን ትውልዲ ኣዶነት እያ ዘይትቕየር እምበር ሕልፍ እንዳሃልካ ኣቦ እንትቕየር እውን ንርኢ ንሰምዕ ኢና እዚ ካብ ስርዓት ወፃኢ ናይ ሓጢኣት ድርብ ሓጢኣት እንድዩ መጀመርያ ክትሰርቕ ተላ ሰሪቓስ ድሕሪኡ ድማ ኣቦኡ ክትቕይረሉ እንተላ ካልኣይ በደል ሳልሳይ በደል እዩ እዚ ክኸውን ዘይግቦ ኣብ ክርስቲያን ክስራሕ ዘይግቦ ዓብይ ነውሪ ይተኣረብ ዝኾነ ኮይኑ ግን ወዳ ምዃኑ ግን ኣይቕየርን እንታይ ማለት እዩ ሕዚ እውን ንሕና እውን ካብ እግዚኣብሔር ብስጋ እንድሕር ከምዚ ኮይኑ ብመንፈስ ካብ እግዚኣብሔር ምስ ተወለድና ውሉድ እግዚኣብሔር ተባሂልና ካሊእ ኣቦ ክህልወና ይኽእልን ብሓጢኣት ዝወሰደና ገዛኢ ወራሪ ሰራቂ እዩ ዝበሃል እታ ምውላድ እታ ብጥምቀት እንውለዳ ምውላድ ግን ካብ እግዚኣብሔር ጥራሕ እያ ኣይትኣርግን ኣይትህደስን ጥምቀት ኣይህደስን ንሰውነት ብሓጢኣት ዝወደቐ ሰውነት ብንስሓ ይህደስ ምውላድ ግን ሓደ ግዜ ተወሊድና ኢና ስለዚ
ሰብ እዚ ፈሊጡ ሓደ ግዜ ዘምፃናያ ጥምቀት ክትቅየር ስለ ዘይትኽእል ፈሊጡ ጥምቀት ሓንቲ እያ እግዚአብሔር ሓደ እዩ ሃይማኖት ሓንቲ እያ እዩ ሐዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 4 ቁፅሪ 4 ክንርኢ ከለና ሓንቲ ሃይማኖት ሓንቲ ጥምቀት ሓደ እግዚአብሔር ካብዚ ወፃኢ ካልእ የለን እዚ ናይ ፅባሕ በዓል ክነኽብሮ እንተለና ግን ሓጢአት ዘይብልኻ ንጹህ በደል ዘይብልኻ ቅዱስ ንሰባት ካብ ርክሰቶም እተንጽህ ንባህሪኻ ጽድቅ እምበር ሓጢአት ዘይስማዕምዐካ ቅዱሰ ባህሪ ኣምላክ እግዚአብሔር እቲ ናትና ዘረስሐ ዝነበረ ስጋ ተዋሂድካ በቲ ቅዱስ ባህሪኻ ቀዲስካ ተዋሪዱ ዝነበረ ህይወትና ብናትካ ክብሪ ዝኽበርካዮ ኣምላክ ኣብ ዮርዳኖስ ወሪድካ ስርዓት እዚ ዝስራዕኻልና ኣምላክ ተመስገን ኢልና እናመስግነሉ ጎይታና ትሕትንኡ ከርኢ ናብ ባሪኡ ናብ ዮሐንስ ዝኸደሉ ማይ ዮርዳኖስ ዝቀደሰሉ ንሕና እውን ብጥምቀት እንረኽቦ ክብርታት ክንደየናይ ከም ዝኾነ እንመሃረሉ ስርዓተ ጥምቀት እንዝክረሉ እምበር ጽባሕ ንጥመቕ ኣይኮንናን ሕዚ ጥምቀት ወሪድና ትንባል ተለና ካልኣይ ሳልሳይ እንጥመቕ ዘለና ዝመስሎ ሰብ ከይህሉ ምእንቲ ክርዳእ ጥምቀት ሓንቲ ግዜ ብ40 ብ80 መዓልቲ ዝተጠመቕናያ ጥምቀት ጽባሕ ኣይትድገምን ጽባሕ እንታይ እዩ በዓል ኢና ነኽብር ዘለና በዓል ኢና ንዝክር ዘለና ስለዚ እዚ ብትምህርቲ ብስርዓተ ትምህርቲ ብስርዓተ ኣስተምህሮ ክንፈልጦ ስለ ዝግበአና ኣብ ርሑቕን ቀረባን ኮይንኩም በዚ ነገደ ብርሃን ዩቲዩብ ብመጋቢ ሐዲስ መምህር ሲራክ ገብረ ጻድቕ ዝመሓላለፈልኩም መልእኽቲ ተኸታቲልኩም ጥያቄ ንዘለኩም ጥያቄ ንምምላስ ድልዋት ኢና ክትጥይቁ ግልጽ ዘይኮነልኩም ዘይበረልኩም እንተልይኹም መብራህርሂ ክንህበኩም ድልዋት ኢና መብራህርሂ ክትሓቱ ስርዓት ቤተ ክርስቲያንኩም ትውፊት ወለድኹም ዶግማን ቀኖናን ከመይ ንፍለዮ ከመይ ጌርካ ይፈሊኻ ዝርዳእ ዝብል ክትፈልጥዎ ምእንታን እዩ ዝኣመነን ዝተጠመቐን ክድሕን እዩ ዝብል ሓደ ሓደ ብምንፍቅና ህይወት ዝነብሩ 30 ዓመት ኢና ንጥመቕ 40 ዓመት ኢና ንጥመቕ 50 ዓመት ኢና ንጥመቕ ዝብል ቀልዳ ቀልዲ ከይታለለኩም ከይትዝንጉዑ ምእንታ ጎይታ ኢየሱስ ክርስቶስ ብ30 ዓመቱ ዝተጠመቐሉ ኣዳም ወዲ 30 ዓመት ኮይኑ ዘውሰዳ ሃብተ ውሉድነት ንምምላስ ስርዓቱ ናይ ባዕሉ ትውፊት ኣለዎ ወዲ 30 ዓመት ኮይኑ ሹመት ክሽወም ምሕደራ ካብ መሓድር ከም ዝኽእል ፍጹም ሰብ ከም ዝኾነ ንምግላጽ ብ30 ዓመቱ ተጠሚቑ 3 ዓመት 3 ወርሒ ወንጌል ኣምሂሩ ዓብዪ ሰብ ኮይኑ እዩ ስለዚ ዝኣመነ ዝተጠመቐ ማለት ወለድና ሒዞምዋ ዝመፁ እምነት ዘይተዳግም ስለ ዝኾነ ብፍላይ ኦርቶዶክስ ተዋሂዶ ቤተ ክርስቲያን ተዋሂዶ እትብሉ ናይ መለኮት ምስ ስጋ ስጋ መለኮት ተዋሂዱ ኢልኩም እተኣምኑ ንእግዚአብሔር ወልድ ንኢየሱስ ክርስቶስ ካብ ኣብ ካብ መንፈስ ቅዱስ ሓድነት ዘይትፈልይዎ ዝተረድአኩም ብተዋሂዶ እተኣምኑ ሰባት እዛ ቃል እዚኣ መርምርዋ ብደንብ ኣጽንዕዋ ምክንያቱ ብ30 ዓመት ምጥማቑ ስርዓት ክሰርዑ ኢልና ወዲ 20 ኮይኑ ሰሪዕ ተዝኾን ቆልዓ እዩ እንተባሃለ ወዲ 40 እንተዝኸውን ሓሊፍዎ እዩ ብ30 ዓመት ግን ማእኸላይ ቦታ እዩ ስርዓት ኣለዎ ናይ ባዕሉ እሞ ታናይ ኣዳም ሃብተ ውሉድነት ዘጥፈላ ግዜ እውን ከምኣ ስለ ዝነበረ እታ ስርዓት እሳ ተሃዲሳ ክትቅፅል ምእንታን ከይትበላሸው ብዛ ሰዓት እዚኣ ወሲድካያ ነርካ ብዛ ዕድመ እዚኣ ወሲድካያ ነርካ ብዛ ዕድመካ እዚኣ መሊሰልካ እኒኢኹ እንትብል እንተሎ እዩ እዛ ክብሪ እዚኣ እንታይ ሰዓት ተኸይዳ እንታይ ሰዓት ተመሊሳ ክንፈልጦ ዝግበአና እዩ እሞ እዚ ዩቲዩብ ተኸታቲልኩም ብዚ ቲክቶክ እናዳመፅኩም ክትመሃሩሉ ስለ ዝደለና ብዚኣ ንሕልው ኣለና ድማ ኣብ ርሑቕን ኣብ ቀረባን ብፍላይ ኣብ ደገ ኣብ ወፃኢ ዓዲ ትርከቡ ንተውኡ ዘሎ ቃል እግዚኣብሔር ዝፀምኦ ሰብ እዚኣ ሸር ላይክ እንዳገበርኩም ሳብስክራይብ እንዳገበርኩም ኣካፍልዎ ንስኹም እንተበርቲዕኹም ንሕና እውን በርቲዕና እቲ ትምህርቲ ደጋጊምና ወግሐ ፀባ ክነቕፅለሉ ኢና እግዚአብሔር ኣምላክ ብ2018 በዓለ ጥምቀት ክነኽብር ተለና ከምቲ ጸልሚትና እንተሎ መፅኡ ዘብርሀልና ተሰዲድና እንዳሃለውና ካብ ስደትና መፂኡ ካብ ስደትና ከም ዝመለሰና ናይ ዕዳ መዝገብና ናይ ዕዳ ናይ ባርነት ደብዳቤና ኣጥፊኡ ሓራ ከም ዘውፀና ሕዚ እውን ኣብ ስቃይ ኣብ መከራ ኣብ ንብዓት ኣብ ብኽያት ኣብ ስደት ኣብ ሃሩረ ቁር ዘሎ ወገንና ኩሉ ካብ ስደቱ ንክምልሶ ካብ ባርነት ሓራ ንኸውፅኦ እቲ ናይ ርህራሄን ናይ ፍቅርን ኣቦ ዝኾነ ጎይታና ኣምላኽና መድሓኒና ኢየሱስ ክርስቶስ ቅዱስ ፍቃድ ይኹነልና በዓለ ጥምቀቱ ባሪኹ ቀዲሱ ኩላትና ሰላምን ብርሃንን ዝረኸብናሉ በዓል ኢልና ኣምላክና እግዚአብሔር እነመስግነሉ በዓል ንክኸውን ቅዱስ ፍቃዱ ይኹነልና ኣብ ወሰን ኣብ ደንበር ኮይኖም ጠረፍ ዓዶም ክሕልው
ንህዝቢ ጠበቃ ዝኾኑ ሰባት እውን ሰላም ተኣውጅሎም ዝኾነ ይኹን ድምፂ እንተይሰማዕና ይኣኽለኩም ዕረፉ ዝብል ናይ ሰላም ዜና ክንሰምዕ ኣምላክ ቅዱሳን ኣምላክ ኣቦታትና ጎይታ ሰራዊት እግዚአብሔር ቅዱስ ፍቃድ ይሆነልና። ናይ ሰላም ኣምላክ ሰላሙ ኣብዚሑ ጸጉኡ ኣብዚሑ ምሕረቱን ፍቅሩን ዘርጊሑ ሕቁፍ ድግፈ ቢሉ ካብ ዘለናዮ መከራ ኣውፂኡ ብምሕረቱ ኣጎናፂፉ ብፍቅሩ ደጊፉ ኩሉ ነገር ዝጠየቅናዮ ዝሓሰብናዮ ኩሉ መሊሱ ሰላምና ካብ ዝሓልና ቅዱስ ፍቃድ ይኹን። ሰላም እግዚአብሔር ብሰኻትኩም ያሉ ወስብሐት ለእግዚአብሔር። ብሩኽ በዓለ ጥምቀተ ክርስቶስ ይኹነልኩም ይኹነልና።